ንውድቀትካ ተብዕሎ ዶ? ብመጀመርያ ሰላምታይ ብመቐዳም ዓወትካ ከተብዕል ንቡር እዩ ውድቀትካ ወይ ድማ ፍሽለትካ ክተብዕልከ እስከ ንርኣይ እዛ ሕቶ እዚኣ ምስተሓተተ ሲኢኦ ናይ ኮካ ኮላ ሚስተር ሙክታር ከንት እንታይ ኢሉ መሊሱ Good evening to you. Very simple question I have, and that is, how do you personally deal with failure when something goes wrong? Celebrate failure, not just success. Makes a great organization, makes a great family. Celebrate failure, not just success. ዘገርም እዩ ሓደ ካብቶም ዓበይቲ ወይ ድማ ዕውታት ዝበሃሉ ንምንታይ ናይ ሲኢኦ ወይ ድማ ኣካያዲ ኣመሓዳሪ ናይ ታዝዓበየት ካምፓኒ ኣብዛ ዓለም ዘላ ማለት ኮካ ኮላ ኮይንካ እዚ ሰብ እዚ እዚ ዓይነት እዚ መልሲ ማለት ፍሽለትካ ወይ ድማ ውድቀትካ ከተብዕሎ ኣለካ ክብል እንከሎ ካብ ምንታይ ተበጊሱ እዩ ኣብዛ ዓለም እዚኣ ላዕልን ታሕትን ኣሎ ኩሉ ግዜ ምስ ወደኸይድ ድማኒ ስጉምቲ ኣሎ ኣብዛ ህይወት እዚኣ እንድሕ ደኣ ስጉምቲ ክንወስድ እንድሕር ኮይንና ኩሉ ግዜ ፅቡቕ ስጉምቲ ክንወስድ ንኽእል ኢና ወይ ድማ ሕማቕ ስጉምቲ ክንወስድ ንኽእል ኢና ስለዚ ድማ ሚስተር ሙክታር ነቲ መልሲ ብከነብዕሎ ኣለና ነቲ ፍሽለትና ድበለ ንምንታይ ስጉምቲ ክንወስድ ክንክእል ኣለና እቲ ስጉምቲ ዝወሰድናያ ድማ ሓንሳብ ሓንሳብ ግዜ ፅቡቕ ሪዛልት ከምፀል ናኽእል እዩ ሓንሳብ ሓንሳብ ግዜ ግን ደይደለናዮ ሪዛልት ክበናኽእል እዩ ግን ነዚ ደይደለናዮ ሪዛልት ክንረክብን ከለና ክንሓርቕ የብልናን ከምንታይ ደኣ ክንቆፅሮ ኣለና ከም ሓደ ዓወት ክንቆፅሮ ክንክእል ኣለና እሞ ከመይ ጌርካ ኢኻ ንፍሽለት ከም ሓደ ዓወት ትቆፅሮ እንታይ ይብል ቶማስ ኤዲሰን ኣይ ሃቭ ኖት ፌይልድ ኣይ ሃቭ ጃስት ፋውንድ 10,000 ዌይስ ዛት ዎንት ዎርክ ስለዚ ዕሙቕ እንድሕልና ርእናያ ናይዛ ቶማስ ኤዲሰን ዝበላ ኣነ ስኒ 10,000 መንገዲ ፈሊጠ ኣለኹ እንታይ ናብቲ ደለኽዎ ዓወት ከምዘየብፅሐኒ ስለዚ እቲ ዘየብፅሕ መንገዲ ስለ ድፈለጥክዎ እንታይ ኮይነ ኣለኹ ኣነ ኢሉ ዕውት ኣነ ኢሉ ከምኡ ድማ ደኒስ እንታይ ይብል ፌይለር ሹድ ቢ ኣወር ቲቸር ደኒስ እንታይ ዝብል ዘሎ ውድቀት ወይ ድማ ፍሽለት መምህርና ክኸውን ክኽእል ኣለዎ እሱ ድማ እንታይ እዩ ካብቲ ውድቀትና ብዙሕ ነገራት ኢና ንምሃር ኣብዚ ዓለም እዚኣ እቲ ውድቀትና ካበይ ድመ ዘሎ ካብቲ ስጉምቲ ድወሰድናዮ እንድሕ ደኣ ስጉምቲ ደይትወስድቲ ኮይንካ ኣብ ውድቀት ኣይተኣትውን ኢኻ ንሱ ድማ እንታይ ኣይትሰርሕን ኢኻ ዘለኻ ማለት እዩ ወይ ድማ ናብቲ ደሊኻዮ ዘለኻ ዕላማ ፕሮግረስ ኣይትገብርን ኢኻ ዘለኻ ኣይትኸይድን ኢኻ ዘለኻ ስለዚ ሓደ ካብቲ መስርሕ ነይቲ ዓወት ንብሎ እቲ ፍሽለት እዩ ካብቲ ፍሽለት እንድሕር ተማሂርና ናብቲ ሓደ እንታይ መንገዲ ዓወት ክንከይድ ንኽእል ኢና ስለዚ ነቲ ፍሽለት ከም ምንታይ ቆፅርዎ ኣለዉ እዞም ሰባት እዚኣቶም ልክዕ ከምዚ ዓወት ገይሮም እዮም ዝቆፅርዎ ዘለዉ ብኸምኦም ድማ ሕጂ መብዛሕትኦም ቶም ዕውታት ድማ ኣብ ዝኾነ ኢንተርቪው ወይ ድማ ኣብ ዝኾነ ዘረባ ክትሪኦም ከለኻ ኩሉ ግዜ እቲ ዝፈሸልዎ ሕጉሳት ኮይኖም እዮም እንታይ ዝገብርዎ ዝገልፅዎ ኣነ ኣብ ከምዚ ዕድመ ከለኹ ቅርሺ ይነበረንን ኣብ ከምዚ ዕድመ ከለኹ ስጉምቲ ከምዝወሲደ ጌጋ ከምዚ ገይረ ነቲ ናቶም ፍሽለታት ይሕበኑሉ ተመሊሶም ንምንታይ ንሱ ድማኒ እቲ ፍሽለታት ስለ ዝገበሩ ናበይ በፂሖም ማለት እዩ ናፍቲ ዝደለይዎ ዓወት ስለዚ እንታይ እዩ ክልቲኡ ክበዓል ይኽእል እዩ እቲ ፍሽለትካ ከተብዕሎ ክትክእል ኣለካ ልክዕ ከምኡ እውን እቲ ዓወትካ ከተብዕሎ ኣለካ እቲ ውድቀትካ ኣብዕሎ ክበሃል እንከሎ ልክዕ ከምቲ ናይ ዓወትካ ኣብዕሎ ማለት ኣይኮነን ንኣብነት ሕጂ እንድሕ ዳኣ ተዓዊትካ ንስኻ እንታይ ክትገብር ትኽእል ሰብ ፀዊዕካ ፓርቲ ጌርካ ነቲ ዓወትካ ከተብዕሎ ትኽእል ኢኻ ግን ኩሉ ግዜ ውድቀት ከምኡ ጌርካ ከተብዕሎ የብልካን እንታይ ደኣኒ ውድቀት ኩሉ ግዜ ከተብዕሎ ክበሃል እንከሎ ኣብ መንጎኻን ኣብ መንጎ ነብስኻን ጥራይ እዩ እሱ ድማ ንምንታይ ካ ሕጂ ተብዕሎ ዘለኻ ካብቲ ወዲዕካዮ ዘለኻ ተሲኢካ ካልኣይ ግዜ እንታይ ክትገብር ክትፍትን መታን ወይ ድማ ንኸትሰርሕ ተባሂሉ እዩ እምበር ውድቀት ኣነ ወዲቐ ኢልካ ሰብ ኣኪብካ ሰለብሬሽን ክትገብር ኣይኮነን እንታይ ደኣኒ ነቲ ንስኻ ውድቀትካ ተቐቢልካ ኣነሲ ወዲቐ ይኮንኩን እንታይ ደኣኒ ኣነ ሓደ መንገዲ ጌጋ ፈሊጥ ኣለኹ ኢልካ ካብኡ ተበጊስካ ንኣኻ እንታይ ኮነካ ሕጂ ሞቲቬሽን ኮይኑ ናብቲ ካልኣይ ስራሕ ክትኣቱ ማለት እዩ መለስካ ክትፅዕር ማለት እዩ ንምንታይ እቲ ውድቀት ሓደ ካብቲ ናይቲ ፕሮግረስ ስለዝኾነ ካብቲ መንገዲ ናይቲ ዓወት ስለዝኾነ እንታይ ክትቅበሎ ኣለካ ልክዕ ከም ዓወት ከተብዕሎ ክትክእል ኣለካ ብኸምኦም ድማ ሕጂ ተድብሉ ሳቶም እቲ ዓወት እቲ ውድቀትካ
ከተብዕሎ ለካ ግን ከተብዕሎ ከለኻ እንታይ ምስ ነፍስኻ ኮንካ ዳ ከተብዕሎ ለካ እምበር ምስ ሰባት ኣኪብካ ከተብዕሎ የብልካን ንምንታይ እቲ ውድቀትካሲ ናብ ዘብፅሓካ ነገር የብሉን ስጋብ ሕጂ እንታይ ደኣ ደሎ ሓደ ስቴፕ ግን ከድካ ኣለኻ ስኻ ከምቲ ዝበሎ ቶማስ ኤድሰን ሓደ መንገዲ ፈሊጥካ ኣለኻ እንታይ እዚ መንገዲ እዚ ናብቲ ዓወትካ ከምዲ የብፅሓካ ወይ ድማ እቲ ስጉምቲ ድወሰድካዮ ጌጋ ስለ ዝነበረ ንዕኡ ተቐቢልካ እንታይ ትገብር ካልእ ሓድሽ ስጉምቲ ወይ ድማ ሓድሽ ተግባር ንኽትገብር ተባሂሉ ስለ ዝኾነ እዚ ምስ ነብስኻ ከተብዕሎ ኣለካ ዝብል ዘለኹ ናይ ውድቀት ናተይ ርእይቶ እዩ ግን ናትካ ርእይቶ ኸ ዝኾነ ውድቀት ከመይ ጌርና ኢና ንሕና ሰለብሬት ወይ ድማ ከነብዕሎ ዘለና ኣብ ታሕቲ ኮመንት ግደፈለይኻ ኣብ መወዳእታ እንዳሕዳ ሓድሽ ኮይንካ ነዛ ቻናል ሳብስክራይብ ግበር ቤል ኖቲፊኬሽን ዝኾነ ሓድሽ ቪድዮ ከወርድ ከለኹ ሓበሬታ ክመፀካ መታን እንዳሕዳ እዛ ቪድዮ እዚኣ ንኻልእ ኣሕዋትና ትጠቅም እያ ትብላ ተኮንካ ድማ ፕሊስ ሼር ግበራ ብኻልእ ቪድዮታት ክሳብ ንራኸብ ሰላም ቅነ